ደሓር ስድራይ ምስ ረኣዩ፣ ናተይ ጥበብ ምስ ረኣዩ፣ ትምህርቲ ከም ዝጅምር ገይሮምኒ። ድሕሪኡ ከምኡ እናበልኩ ከዓኒ ኣብዚ ከምዚ ደረጃ እየ በፂሐ። ክሳብ ሕጂ እኳኒ ኣብ ቤት ትምህርቲ ሰገን ኣርት ስኩል 2 ዓመት ወሲደ ትምህርቲ ተማሂረ። ኣብ ምራራ ከዓኒ ኣዩ ምላእ እኮ እንዳ እምበር ን5 ወርሒ ዝኸውን ኮርስ ወሲደ ነይረ። ዕድመ ንእስነት ናቱ ትእዛዛት ኣለዎ። ነዚ ትእዛዛት ክትጥሕስ ዘለካ ተኽእሎ ቀሊል ኣይክኸውን እዩ። ግን እንተተበጊስካ ነቲ ኣብ ውሽጥኻ ዘሎካ ስምዒታት ኣወሃሂድካ ክትገልጾ ኣይትጽገምን። መንእሰይ ኣልማዝ እውን ንጥፈታት እቲ ውዑይ ዕድመ ናብቲ ሃዲእካን ጥበባዊ መስርሕን ዝሓተካ ናይ ቅብኣ ንጥፈታት እያ ኣቢላቶ። ስርሓታ ድማ ኪኖ ዕድሚኣ ነቲ ኣብ ዝተፈላለዩ ሕብረተሰባዊ ምስልታት ተንጸባርቕ ህይወት ብሕብርታትን ሓገዝቶምን ብምጥማር ክትገልጻ ፈቲና እያ። ኣብዚ ግን ሕጋጋት ቅብኣ ኣብ ቦትኦም እንከለዉ እዩ። በዚ ድማ እዩ ስእልታት ኣልማዝ ዝበዝሐ ንውሽጣዊ መንፈስን ስምዒታቱን ዝገልጽ ቅብኣታት ዘጠባርቕ። ሪያሊዝም እንድዩ እዚ። በቲ ሪያሊዝም ከማኒ ዝተፈላለየ ጌርካ ክትጠቅስ ትኽእል ኢኻ። ኣብ ገጾም ዝተፈላለየ ሕብሪ ጌርካ ድዩ ወላ ሕብሪ እውን ነናቱ ትርጉም ኣለዎ። ሕጂ እዚኣ The Bridge of Maturity እንዳ ትብል፣ ኤርትራዊት ጓል ኣንስተይቲ ኮይና ናይ ቀደም ደቂ ኣንስትዮ መብዛሕትአን ጨጉረን ጋመ ዓይነት ይቁነና ገለ። እዚ መስቀል ትሪኦ ዘለኻ ኣብዚ ከዓኒ ኣብ ሕፁያት ወይ ተመሪዐን ዘይወለዳ እየን ዝገብርኦ። ሕጂ እዚኣ ሕፅይቲ ኮይና እቲ ኣተኮረ፣ እቲ ኣጠማምታኣ ከዓኒ ከምዚ ጭምጭም ዓይኒ ከምዚ ኣተኪራ ትጥምት ዘላ ኮይና እያ ትርኢ ዘላ። ናብ ናይ መጻኢኣ ኣብ ሓዳር ምስ ኣተወትሲ ኣብ ከመይ ኩነታት ክትኸውን፣ ከመይ እቲ ሓዳራ ክኸውን እንዳሓሰበት ኮላ እያ ስእሊ እያ። ብምስሊ ሓሳባትካ ዝሃነጽካዮም ራእይታትን ነጸብራቓትን ህይወት ኣብ ወረቐት ኣብ ተንብረሉ እዋን ኣገዳስነቶም ክንዲ እምባ ኮይኑ ይረኣየካ እሞ፣ ተራ መልእኽቶም ኣብ ውሽጢ ኣምዑትካ ተሰሪቶም ክተርፉ ይደልዮምን። እንታይ ደኣ ነቶም ዘለዉኻ ናብ ህዝቢ ቅሉዕ ናብ ምግባሮም ትስጉም። ስጉምትኻ ግን ብሃሰሰ ለባም ዝኸይድ ዘይኮነስ፣ ብቕዓት ሓሳባትካ ኣስተብሂልካ ብመገዱ ጌርካ ከተሕልፎ ደሊኻ ዘለኻ መልእኽቲ ክሳብ ክንደይ እዋናውን ፍሉይነትን ዝሓዘለ ክኸውን ከም ዘለዎ ገዚፍ ጥንቃቐ ሰኒኻ ናብ ቅርዓት ተዓዘብትን ነቐፍትን ተብሎ። እዚ ግን ድልውነትካ ምስ ኣረጋገጽካ እዩ። መጀመርታ እኳ ኣነ ዓይ ከቢድ እዩ ዝመስለኒ ነይሩ። በይነይ መጀመርታ እንዲ በይነይ ኤግዚቢሽን ከም ዝገብር፣ ካብ ዝጅምሮ ዳርጋ 6 ወርሒ ኣለኒ። ሕጂ ቀስ ብቐስ መጀመርታ እቲ ኢድካ ከዓኒ ኣብ ጠፊእካሉ ዝጸናሕካ እዋናት ኢድካ ንኽበራበር፣ ሙድካ ንኽመጽእ ግዜ ወስደልካ እዩ። ቁርተ ግዜ ወሲድለይ ኣብኡ ንሳ እያ ነይራ ከባድ። ድሕሪ ግን ምስ ኣተኽዎ ግዜ ከይወሰድኩ ክሰርሕ ምጀመርኩ፣ ቀሊል ነይሩ ድሕሪኡ። በቲ ውሽጥኻ ዝስምዓካስ ኢኻ ትስእሎ፣ ትገልጾ ዘለኻ፣ ንህዝቢ ተቕርበሉ ዘለኻ። ውሽጥኻ እንታይ ይስምዓካ? ወይ ትሪኦ ነገራት ባህ ዝብለካ ነገር ኣሎ። ላንድስኬፕ ክኸውን ይኽእል፣ ልሙዕ ሳዕሪ ዘለዎ ቦታ ገለ ክኸውን ይኽእል፣ ወይ ሲስኬፕ ክኸውን ይኽእል። ደስ ዝብለካ ባህሪ ፍጥረት መሊኡ እዩ ዘሎ። ሕጂ ኦኬ፣ እዚኣ እስከ ተሰኣልክዋስ ከመይ ትመጸለይ ኢልካ ትስእሎ ኣሎ። ውሽጣዊ ስምዒትካ ዝስምዓካ ነገራት ኣቢልካ ኸዓ ትስእሎ ኣለኻ። ቀለማት ነንሕድሕዶም ተጣሚሮም ዝህብዎ መልእኽቲ፣ ኪኖ መልእኽቲ ብቓላት ንክኸውን እትጥቀመሎም ሕብርታት ወሰንትን ደረኽትን ኮይኖም ኢና ንረኽቦም። እቲ ምንታይሲ፣ ከምቲ ሞዛይካዊ ነገራት ዝተፈላለየ ባህታ ዝህቡና፣ ምውህሃድ ቅብኣታት እውን ነናቶም ተራ እውን ኣለዎም። ስለዚ ኸኣ እዩ ቀባእቲ ኣብ ቅብኣ ኣብ ዝነጥፍሉ እዋን ጥበባዊ ኣቀራርባን ኣወዳድቓን ቀለማት ልዕሊ ኩሉ ዝግደሱ። ምኽንያቱ ሕብረት ትርኢት ናይ ሕብርታት ኣብ ጥምረት ነቲ ከተቕርቦ ደሊኻ ዘለኻ መልእኽቲ ኣሰርቲ ስለ ዝኾኑ። ጸሊምን ጻዕዳን፣ ጻው ጽባቐ ኣሎ ዳግመ ነገር። መብዛሕትና ካልእ ሕብሪ ክንለክ ንፍትን ኢና። ኣብ ጻዕዳን ጸሊምን ዘሎ ጽባቐ ኸኣ ብጣዕሚ እዩ ጽቡቕ። ብፍላይ ሕጂ ናይ ቀደም ስእሊ ብላክ ኤንድ ዋይት ክወጽእ ከሎ ስእልታት ክትሪኦ ከለኻ፣ ናይ ሕጂ ስእሊ ምተወዳድሮ ከለኻ፣ ደረቕ ስእሊ ማለት እዩ። ናይ ብላክ ኤንድ ዋይት ንዓይ ይስሕበኒ። መጀመርታ እቲ ሕብርታት እንዳብዛሕኩ፣ እንዳለኸኹ፣ እንዳሰኣልኩ ስኢለ። ድሓር እስከ ብላክ ኤንድ ዋይት ክፍትኖ እሞ ከመይ ይመጸለይ ኢለ ብሓንቲ ስእሊ ምስ ፈተንኩ ከኣኒ ጽቡቕ ተቐባልነት ኣምጺኣ ማለት እዩ። ድሕሪኡ ኸኣ ከምኡ እናገበርኩ ኣቢለ። እዛ ጓል ክትሪኣ ከለኻ እቲ ንብዓታ ከይጠመትካ ማለት እዩ፣ ጨጉራ ኣፍሮ ምዃና፣ እቲ ናይ ክሳዳ ድዩ፣ እቲ ኩልንትናኣስ ጽብቕቲ ጓል እያ። ግን ኩሉ ግዜ ኣብ ውሽጥና ዘሳቕየና ነገር ኣሎ ሓደ ሓደ እዋናት። ደገና ክንገልጾ ዘይንኽእል፣ ብውሽጥና ግን ዘሳቕየና። ሕጂ ሓንሳ ሓንሳ ነቢዕካ ክተንፍሶ ትኽእል ኢኻ። ክንበኪ ከለና ኣፍና ከፊትና፣ ገጽና ጨምጪምና ኢና ንበኪ። እዚኣ ግን ኣፋ ሓቲማ፣ ወላ ሓንቲ ነገር ኣብ ገጻስ ኣይረኣን እዩ። እዚ ንብዓት በዚ ኮረር ኢሉ ዘሎ ከኣ ብዙሕ ንብዓት እንድዩ። ከም ክንድኡስ ኣይንነብዕን ኢና ኣብ ደገ። ሕጂ እቲ between tears and silence ኣብ ውሽጣ፣ ብንውሽጣ እያ፣ እቲ ጓሂኣስ ብውሽጣ ጌራቶ እያ ትነብዕ ዘላ። ሕጂ ደገ ምግባረይ ከኣኒ ንመግለጺ ነቲ ንብዓታስ ንኽገልጾ ኢለ እየ። ቀባኢ ኮንካ ፈጠራውነት ኣብ ትጅምረሉ ግዜ ብቕዓት ኣእዳውካን ዝሕዝኦ ቀለማትን በይኑ እኹል ክኸውን ኣይክእልን እዩ። እቲ እንዳተወራረሰ ዝመጸ ቅዲ ቅብኣታት ኣሐዲስካ ወይ ድማ ናትካ ብልሓት ተጠቂምካ ንዓይኒ ጋሻ ዝኾኑ ቅድታት ምስ ተሰንዮም ንደረጃ ብቕዓትካ መምዘኒኡ ክኸውን ይኽእል እዩ። ብቕዓት ሓደ ቀባኢ ግን በቲ ዘምጽኦ ስእሊ ጥራይ ክምዘን ኣይክእልን እዩ። በቲ ኣወዳድቓ ብራሽ ኣብ ልዕሊ ጨርቂ ናይ ቅብኣን እቲ ኣብ ቅብኣ ዘበርክቶ ዘሎ ተራ እውን መምዘኒ እዩ። እዚ ሕጂ ቅድም ጽዮ ዘለኹ ኳኒ ሪያሊዝም ኮይኑ፣ ኣብኡ ከኣኒ ኣብቲ ገጽን ናይተን ኣዋልድ ናይተን ኣወዳት ይኹን ዝተፈላለየ ዓይነት ሕብርታት ኣብስትራክት ድሓን ንበሎ ኣሎ። መግለጺ ናይቶም ናቶም ባህሪ ማለት እዩ። ናቱ መግለጺ ዘለዎ ሕብርታት ኮይኑ፣ ነዚ ንኽዳሎ ከኣ ዳርጋ 6 ወርሒ ወሲድለይ ኣብ መጠረሽቱ ከኣ። እቲ ኩሉ ናይዚኣ መግለጺ ኣብታ ስካፍ እያ ዘላ። ናይዚኣ ቀይሕ ስካፍ፣ ቀይሕ ስካፍ ደም ኣሎ፣ ፍቕሪ ኣሎ፣ ዝተፈላለየ ክገልጽ ይኽእል እዩ። ሕጂ እዛ ጓል እዚኣ ኣብ ፍቕሪ፣ ፍቕሪ ናይ ሃገር ክኸውን ይኽእል፣ ፍቕሪ ናይ ወዲ ክኸውን ይኽእል፣ ዝተፈላለየ ዓይነት ፍቕሪ ክኸውን ይኽእል። ኣብ ፍቕሪ ሃልያ ሰሪቓ እናጠመተት ኮላ ናብቲ ዘፍቀረቶ ዓይነት ነገር ሰሪቓ እናጠመተት ኮላ እያ። እዚ እውን ኣፍሪቃ መግበሪ ከኣኒ፣ ናይ ኣፍሪቃ ናይ እዝኒ መግበሪ ከኣ፣ ኢቭን ዋላ ፍቕሪ ናይ ኣፍሪቃ ዋላ ሒዝዋ ክኸውን፣ ዋላ ፍቕሪ ናይ ሃገር ሒዝዋ ክኸውን ይኽእል እዩ። ዋላ ጠማምታ ኣሰሪቕካ ካብ ጠማምታ ከኣኒ ፍቕሪ ናይ ወዲ ክኸውን ይኽእል እዩ። ብኽልቲኡ ዓይነት ንኽገልጻ ኢለ እየ ገይረያ ዘለኹ። ውጽኢታት ስራሕካ እተርእየሉን ተስተማቕረሉን ከኣ እቲ ዝሰራሕካዮ ብመልክዕ ናይ ምርኢት መደብ ወዲብካ ናብ ተዓዘብቲ ኣብ ተቕርበሉ እዋናት እዩ። መንእሰይ ኣልማዝ ነቲ ብዙሕ ሓሳባትን ዓቕልን ስራሕን ዝፈሰሶ ስርሓታ ንሳ ስለ ዝፈተወቶ ጥራይ ኣብ ሓደ ምርኢት ከተቕርቦ ኣይተበገሰትን። እንታይ ደኣ ብቕዓት ስእልታታ ብኻልኦት መዛኑኣን ልዕሊኣን ተመክሮ ዘለዎም ኣካላት ንኽምዘን እያ ገዲፋቶ። በዚ መሰረት ድማ ኣብ ኣዳራሽ ኣልያንስ ፍራንስ ምርኢት ንኽተቕርብ ዕድል ተኸፊቱላ። ኣዳራሽ ኣልያንስ ፍራንስ ምርኢት ከቕርብ ዝኾነ ቀባኢ በቶም ወነንቲ ትካል ብቕዓት ስእልታቱ ምስ ተዓዘቡ ጥራይ እዮም ከፍቅዱልካ ዝኽእሉ። እዚኣ ትሪኣ ዘለኻ ሻምብቆ እያ። እዚ ከዓኒ ሓደ ኤርትራዊ ኣብ ገጠር ዕባይ እዩ። እቲ ዝናብ ኣበሃህልኡ መጀመርታ ሻምብቆ እንዳሃረመ ንዓርኩ ንኽዘናግዓ ንኽዕልላ ኢሉ እናተጸበየ ከሎ ኣብ መጠረሽትኡ ደንጊያቶ ዓርኩ። ደሓር ሻምብቆ ኣብ መንኮቡ ሰቒሉ ርእሱ ዝኒኑ ኣብ ትዝታ ኣብ ሻቕሎት እንከሎ እያ ትገልጽ እዛ ስእሊ እዚኣ። ኦኬ፣ ከመስግኖም ዝደሊ ሰባት መጀመርታ ንስድራ ቤተይ፣ ብፍላይ ነቦይን ነደይን፣ ካልኣይ ከኣ እቶም ኣብዚ ነዚ ኤግዚቢሽን ንኸዳልዉ ዝሓገዙኒ ሰባት።